غرباء، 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 غرباء. السلام عليكم ورحمة الله وبركاته. رب اشرح لي صدري ويسر لي أمري. ዝኸበርኩም ኣሕዋትን ኣሓትን፣ ሎሚ መበል 91 ደርስ፣ 91፣ 91 ክንጅምር ኢና። ንሱ ድማ መቐጸልታ ከኣ ናይቲ ደርስ ናይ ካብ 85 ክሳብ 90፣ ሕጂ ናይ 91 ኣብቲ ጁዙእ ሳልስ ኢና ዘለና። ሎሚ ብዛዕባ التدريب الرابع ክንዛረብ ኢና። التدريب الرابع اقرأ ይብል። اقرأ ኣንብብ ማለት እዩ። اقرأ ወይ اقرئي። اقرأ ንወዲ፣ اقرئي ንጓል ኣንስተይቲ ክኸውን። ሲን ወሳእ፣ ሲን ወሳእ። ብሲን እንተ ደኣ ዝጅምር ኮይኑ፣ እቲ ሳሊማ ንብል። ሳሊማ። ሲን ከምዚ ክልተ ኣስናና ዓጺና ስ እንተ ኢልና ንፋስ ወጽእ ካብኡ ሃምስ ኣለዎ። ሳሊማ። እዚ ግን ብጠረፍ ናይ መልሓስና ሳሊማ። ሳሊማ። እዚ ሳሊማ። ሳሊማ እዚ ሲን እዩ። ሳሊማ ሳእ ማለት እዩ። ሕጂ ሳሊማ ወሳሊማ ይመሳሰል እዩ ክንሰምዖ እንከለና። ላኑ ካልእ ላምን ሚምን the same ሓርፍ ኣብ ዘሎ፣ ላም ሚም ኣብዚ ድማ ኣሎ። እቲ ፍልልይ ናቱ ሲን ወሳእ። ኣብዚ ኸ ሰመሩን ወሰመሩን፣ ሰመሩን ወሰመሩን። ኣብዚ ኸ ኣሰሚን፣ ኣብዚ ኸ ኣሰሚን፣ ኣብዚ ኸ ኣሰውራ፣ ኣብዚ ኸ ኣሰውራ፣ ኣብዚ ኸ ኣሳስ፣ ኣብዚ ኸ ኣሳስ፣ ኣብዚ ኸ ሓረስ፣ ሓረሰ፣ ሓረሰ። ሳእ ኸፊፋ እያ፣ ኩሉ ሻዕ ኣብ ጥቓ መልሓስ እያ። ሓረሰ። ኣብዚ ኸ ሓረሰ። ኣብዚ ኸ ሳራ፣ ሳራ። ሕጂ እቲ ፕሮናውንሴሽን ይፈላለ፣ ሽወይ ዓል ኸፊፍ፣ ላኪን እቲ ማዕና ዓብዪ ፍልልይ ኣለዎ። ሰሊማ እንተ ኢልና፣ ሰሊማ ካብ እንታይ ዝመጸ? ሰሊማ፣ የስለሙ፣ ሰላማ፣ ሰላማን፣ ሳልም፣ ሰሊም፣ ሙሳልም፣ ኩሉ እዚ ካብ ሰሊማ። ሰሊማ፣ ሰሊማ ፉላን እንተ ኢልና ድሒኑ ማለት እዩ። ሰሊማ ምን ኣልዕዩብ፣ ዕዩብ የብሉን፣ ዓይብ የብሉን። ሰሊማ ምን ኣልዕዩብ፣ ሰሊማ ምን ኣልኣፋት፣ ድሒኑ ወይ ኣሚነ ዓላ ነፍሲ እዩ። ሰሊማ ምን ሓዲሰት ሰይር፣ ካብ ኣክሲደንት ድሒኑ ሰሊማ። ካብኡ ዝመጸ ድማ ሰሊም ንብል ንሓደ ሰብ፣ ወይ ሳልም ንብል፣ ወይ ሙሳልም ሰለማዊ ንብል። ካብ ሰሊማ ዝመጸ ፍዕል ሰሊማ። ሳእ ፈትሓ፣ ላም ከስራ፣ ሳእ ፈትሓ፣ ላም ከስራ፣ ሚም ፈትሓ። ሳእ ፈትሓ፣ ላም፣ ሳእ ፈትሓ፣ ሰሊማ። ከምዚ ክኸውን። ሲን ፈትሓ፣ ላም ሸዳ እንተለዎ ካልእ ማዕና እዩ። ሰለማ ካልእ ማዕና ክህበና እዩ። ከምዛ ዘለዋ እቲ ሓረካት ኣድላይ እዩ እቲ ማዕና። ሳእ ፈትሓ፣ ሰሊማ ጥራይ እንተኾይኑ እዩ እቲ ነጃ ምን ኣልዕዩብ ሰሊማ። ግን ሰሊማ እንተ ደኣ ሱለም ኮይኑ፣ ሕጂ ሳእ ደማ ኮይኑ ላም ሱለም እንተኾይኑ ኣስካላ ማለት እዩ። ሱለም ወሲድናዮ ነይርና። እቲ ሓረካት፣ እቲ ናይ ሓረካት ወይ ፈትሓ ወይ ከስራ እንተ ደኣ ተቐይሩ እቲ ማዕና ይፈላለ ኣሎ ማለት እዩ። ኣብዚ ሕጂ ከምዚ ሂቡና ዘሎ ሰሊማ እንተኾይኑ ፍዕል ሰሊማ የስለሙ ሳልም። ሰሊማ ድሒኑ ይድሕን፣ ሳልም ዝደሓነ ሳልም ወይ ሙሳልም ፒስፉል ሰሊማ። ኣብዚ ኸ ሰሊማ ብሳእ እንተኾይኑ ሰሊማ ብዙሕ ኣብዚ ናይ ቀደም መጻሕፍቲ ገለ እንተዘይኮይኑ ብዙሕ ኣይትደጋገምን እያ ከም ማዕና። ግን ሰሊማ፣ ሰሊማ ኣረጅሉ እንተኢልና፣ ሕጂ መሰለን ኣብ ጁምላ ክንወስዳ፣ ሰሊማ ኣረጅሉ እንተኢልና እንታይ ማለት? በሉደ ጠብዑ እንታይ ሽሙ ኮይኑ፣ ዘይርዳእ ሰብ ኮይኑ፣ ሰሉመ ጠብዑ፣ ተሪር ኮይኑ ሓንጎሉ ወይ ዘይርዳእ፣ ሰሉመ ጠብዑ፣ ሰሊመ ረጅሉ እንተኢልካ። ሰሊመ ስኪኑ እንተኢልና ኸ? ሰሊመ ስኪኑ ማለት ጎዲሙ፣ ሰሊመ ስኪኑ። ሰሊመ ኣልሓኢጡ እንተኢልና ኸ? መንደቕ። ሰሊመ ኣልሓኢጡ እንታይ ይኸውን? ኣሕደሰ ፊህ ሸቀን፣ እንታይ ሽሙ ሸቅ ኣሎ። ኣይወ፣ ሰሊመ ኣልሓኢጡ ማለት ተጨዲዱ። ሕጂ ሰሊማ ኩሉ ሻዕ ናይ ጉድለት ወይ ገለ ነገር ኔጋቲቭ ማለት ሚኒንግ ትህብ ሰሊማ። ኣብዚ ግን ሰሊማ እንተኾይና ብሲን ድሒኑ ማለት እዩ። ሰሊማ ግን እቲ ማዕና ናታ ኩሉ ሻዕ ኣብ ኔጋቲቭ ዓይነት ማለት ወይ ክርዳእ ዘይክእል ሰብ ኮይኑ ወይ እቲ ኻራ ጎዲሙ ወይ ጭዳድ ኣትይዎ ነቲ ሓይጥ ሰሊማ። ካብኡ ድማ እቲ ፍዕል እንታይ ይብል? ሰሊማ፣ ፍዕል ማዲ ሰሊማ፣ የስለሙ፣ ሰሊም፣ ጭዳድ ዘለዎ ነገር። ኣብዚ ኸ ሰመሩን እንተኢልና፣ ሰመር፣ ኣብዚ ኸ ሰመር፣ ሰመር ብሲን እንተኾይኑ፣ ሰመር ጓል ናይ ጓል ኣንስተይቲ ሽም ሰመር ኣሎ። ሰመር ማለት እንተ ደኣ በቲ ማዕና ኩሉ ሻዕ ዝውሰድ እንተኾይኑ፣ ሰመር ማለት ናይ ለይቲ ዕላል፣ ሰብ ኮፍ ኢሉ ኣብ ጥቓ ትሕቲ ናይ፣ ኣብ ትሕቲ ቀመር፣ ኣብ ጽላል፣ ኣብ ላይት ናይ ሙን ኮፍ ኢሎም ኣብ ሰሕራእ ገለ ሰብ ለይቲ ገለ ኮፍ ኢሎም ክዕልሉ እንከለዉ ናይ ለይቲ ዕላል ሰመር ይበሃል። ናይ ለይቲ ዕላል። الحديث في ليالي الصحراء እንታይ ይበሃል? ሰመር ይበሃል። ሰመር ይበሃል። ነቲ እንጓል ድማ ሰመር ይበሃል። ለኣኑ እንታይ፣ ጽላል ናይ ሙን ማለት እዩ። ብማዕና ሰመር ማለት ወይ ሰመር ድማ ኮፍ ኢልካ ኣብቲ ጽላል ናይ ሙን ናይ ለይቲ ዕላል ትኸፍተሉ ሰመር። ኣሱማር፣ ነቲኦም ዘዕልሉ ሰባት ኣሱማር ይበሃል። ሰመር፣ ሰሙራ፣ ሰመሩ ማለት ኣዕሊሉ፣ ሰመሩ። እዚ ሕጂ ብፍዕል ማለት እዩ። ኣብዚ ኸ ሰመሩን፣ ሰመሩን ካብ ፍረ ውፅኡ ማለት ሰመር ካብ ተምሪ ወይ ዝኾነ ፍሩት፣ ፍረ ከውፅእ እንከሎ ሰሙራ ንብል። ሰሙራ ፍረ ውፅኡ ወይ ፈርዩ ሰሙራ ብሳ። ኣብዚ ግን ናይ ለይቲ ዕላል ማለት እዩ። ኣብዚ ኸ ሲን፣ ኣሰሚን እንተኢልና፣ ኣሰሚን ብሲን እንተኾይኑ ረጊድ ማለት እዩ። ረጊድ ሰብ ኣሰሚን። ኣሰሚን ብሳ እንተኾይኑ፣ ፐርሽየስ ወይ ድማ ክቡር ዓይነት፣ ክቡር ነገር። ሰሚን። ሕጂ ዘሀብ ካብቲኦም ሰሚን ዝበሃል ወርቂ እዩ። ዘሀብ፣ ዳያመንድ፣ ሰሚን፣ ብዳዓ ሰሚና፣ ብሳ፣ ኣሰሚን። ብሳ እንተኾይኑ፣ ክቡር ዓይነት ወይ ኤክስፐንሲቭ ዝኾነ ማለት እዩ። ኣሰሚን። ኣሰውራ ብሲን እንተኾይኑ፣ ብሲን። ኣሰውራ ማለት ኣልሕዳ ወልቀደብ። ሰውራ ማለት ብሲን እንተኾይኑ እንታይ ሽሙ እዩ? ኣልሕዳ ቀልጢፉ ዝሓርቕ ወይ ቀልጢፉ ዝብገስ ሰብ ወይ ሕዳ ዘለዎ ወይ ሻርፕ ዝኾነ ኣሰውራ። ኣሰውራ ህየ ኣልሕዳ ወልቀደብ። ኣሰውራ ብሲን። ኣሰውራ ብሳ እንተኾይኑ፣ ኣሰውራ ሪቮሉሽን ማለት እዩ። ሰውራ፣ ሰውራ፣ ሰውራ ማለት እዩ። ሰውራ፣ ኣሰውራ ህየ ኣሰውራ፣ በብዓይነት ሰውራ ኣሎ። ሰውራ ስልሚያ፣ ሰውራ፣ ሰውራ፣ ሰውራ ሪቮሉሽን ማለት እዩ። ብሳ፣ ብሲን እንተኾይኑ ግን፣ ሓድ ዝኾነ ሰብ ወይ ቀልጢፉ ዝሓርቕ ወይ ቀልጢፉ ተሪር ዓይነት ሰብ። ኣሰውራ። ኣሰውራ ግን እንታይ ሽም ትኾን ኣላ ማለት እዩ? ሽም ትኾን ኣላ፣ መን ሽሙ? ሕርቃን። ሕርቃን ወ፣ ሰውራ፣ ሰውራ ሕርቃን። ኣሰውራ ሕርቃን ወይ ሕዳ ወ። እዚኣ ግን ኣሰውራ፣ ሰውራ ማለት እዩ። ሰውራ፣ ሪቮሉሽን፣ ሰውራ። ኣሳስ እንተኢልና፣ ኣሳስ ቤዝ ማለት እዩ። ናይ ዝኾነ ኣሳስ፣ ኣሳስ ክህልዎ ኣለዎ እዚ ነገር ምሽ ንብል፣ ቤዝ ክህልዎ ኣለዎ ማለት። ኣሳስ፣ ኣሳስ ብሳ ክልተ ሳ፣ ኣሳስ እንተኾይና፣ ኣሳስ ከምዚ ዝበልናዮ ኢኩፕመንት ናይ ገዛ፣ ናይ ዝኾነ ክኸውን ይኽእል እዩ። ኣሳስ ኣልመጥበኽ ንብል። ኣሳስ ኣልመጥበኽ፣ ኣሳስ ኣልበይት፣ ፈርኒቸር ናይ ገዛ፣ ኣሳስ፣ ኣሳስ ማለት እቲ ኣቑሑት ማለት እዩ። ኣሳስ፣ ኣሳስ ኣብዚ ግን ቤዝ ማለት እዩ። ሓረሳ እንተኢልና ብሲን፣ ሓረሳ ዋርድያ ኮይኑ ጋርድ፣ ካብኡ ዝመፀ ድማ ሓርስ ንብል ብሲን። ዋርድያ፣ ሓረሳ ይሕሉ ወይ ሓልዩ፣ ሓረሳ። ኣብዚ ግን ሓረሳ እንተኾይኑ ዘሪኡ ማለት እዩ። ሓረሳ፣ ሓረሳ ከምዚ ዘረዓ ማለት እዩ። ሓረሳ ዘረዓ፣ ዘረዓ ድማ ብዓረብ ዘረዓ ወቀረሳ ወሓረሳ ነናቱ ነናእሽተይ ፍልልይ ኣለዎ። ግን ሓረሳ ማለት፣ ሓረሳ እንተኢልና ማለት ዘረዓ፣ ጠረሐ ኣልብዙር፣ ሓረሳ ካብ ምሕራስ ዝመጽእ እዩ። ሓረሳ። ብትግርኛ ሓሪሱ ማለት እዩ። ሓሪሱ ማለት እዩ። ሓራሳ ብሳ እንተኾይኑ ብዓረብ ሓሪሱ ማለት እዩ። ሓራሳ ብሲን እንተኾይኑ ግን እቲ ሲን ምዃኑ ሳ ምዃኑ ድማ ኣብቲ ፕሮናውንሴሽን ክፍለጥ እዩ። ሓራሳ እንተኢለ ሳ እንተኢለ ሲን እዩ። ሳ እንተኢለ ግን ሓራሳ ሓሪሱ ማለት እዩ። ኣብዚ ኸ ሳራ ወሳራ ክልተ ኣሎ። ሳራ ማለት ሳራ ከይዱ ማለት እዩ። ስፔሻሊ ናይ ለይቲ ምኻድ ወይ ለይቲ ከይዱ ሳራ፣ ሳራ የሲሩ ብሲን እንተኾይኑ። ሳራ እንተኾይኑ ግን፣ ሳራ እንተኾይኑ ካብዚ ዝመፀ፣ ካብ ሳውራ ዝመፀ እዩ። ሳውራ፣ ሳራ ማለት ሬቮሉሽን ገይሩ ወይ ተበጊሱ ንገለ ክገብር ኣይተቐበሎን እቲ ነገር። ሳራ ዓለይሂ። እዚ ሳውራ ሽም እዩ። እዚ ሳራ ፍዕል ናይ ሳውራ። ሳራ ኣይተቐበሎን። ሳውራ ተበጊሱ ኖ ንኽብል ገለ። ሳራ ዓለ ልኣምር፣ ሳራ ዓለ ሃዘ ልኣምር፣ ኣይተቐበሎን እቲ ነገር። ሳራ ግን ከይዱ ማለት እዩ። መሻ ሳራ። ሳድ ድማ ኣሎ። ሳድ እንተመፂኡ ሳራ ብሳድ ድማ ተሓወለ ኣብ ገለ ነገር። ሳራ ሸይ ተሓወለ። ኣይ ኣብዚ የለን ግን ሳራ ወሳራ። ሕጂ ክንደይ ቃል ወሲድና ኣለና? ዋሕድ፣ እትነይን፣ ተላተ፣ ኣርባዓ፣ ስተ፣ ሰብዓ፣ ሰብዓ ወሰብዓ 14፣ 14 ቃል ትቓል እዩ። ሕጂ ኣነ እንሻላ ኣብቲ ናይ እምትሓን ካብዚአን መሪፀ ኣብ ጁምላ፣ ከም ዝፈለጥናዮ ገለ ኣብ እምትሓን ከምፅኦ እየ እንሻላ ካብዚታት። ኡስታዝ፣ ኣብዚኣ ሕቶ። ተፈደል። ሓረሳ እንታይ ኢልካ ትርጉማ እዚኣ? ሓረሳ ምሕላው ድያ? ሓረሳ። ሲን? ሓረሳ ብሲን ምሕላው። ምሕላው። ካብኡ ዝመፀት እያ ሓርስ፣ ሓላዊ፣ ጋርዲያን። ሓረሳ ካብኡ ድማ ዝመፀት ሓረስ ወጠኒ ንብል፣ ናሽናል ጋርድ። ኦኬ። ሓረሳ ብሲን። ኣሳስ፣ ኣሳስ ድማ ኣሳስ መበገሲ ኢልና እቲኣ ቤዝ። ኣሳስ መበገሲ ወ ቤዝ። እወ፣ እዚኣ ኣሳስ ከ፣ ኣሳስ ብሲን። ኣሳስ። ኣሚን ብታ። ኣደዋት፣ ኣደዋት። ንብረት ገዛ ምሽ? እወ፣ ንብረት ገዛ እወ። ኣደዋት። ዋላስ ንብረት ክሽነ? ዝኾነ ኣሳስ እወ፣ ንብረት። ንብረት ናይ ገዛ። ናይ ገዛ እወ። ኣሳስ ልበይት። ኦኬ። ኣደዋት ልበይት ማለት እዩ። እወ። ካብኡ ድማ ኣብ ቁርኣን ረቢ እንታይ ኢሉ? ومن أصوافها وأوبارها وأشعارها أثاثا ومتاعا إلى حين ይብል። ነቲኣ ዘቢሓ ረቢ ብል ካብቲ ሱፍ ናታ፣ ካብቲ ጨጉራ፣ ካብቲ ገለ أثاثا ومتاعا إلى حين። ስጋኣ ትወስዱ፣ ሱፍ ናታን ቁርበታን ድማ ኣሳስ ትገብርዎ ንናይ ገዛ ማለት። ያኒ ትጥቀሙሉ ኢኩፕመንት ትገብሩ ካብቲ ጅልድ ናታ ማለት ኣሳስ። እቲኣ፣ ሰላም ዓለይኩም። እቲኣ ኣሳስ ብሲን። ብሲን። እወ፣ ኣሳስ ፋውንዴሽን ማለት እዩ ወይ ድማ። እወ፣ ሕጂ መሰለን ኣብ ጁምላ እንተ ደኣ ከምፃ ኮይነ መሰረት። መሰረት። ጃአ መሰለን እዚኣ ነዚኣ ኣሳስ ክንዛረብ እንተኮይና جاء بأخبار لا أساس لها من الصحة ንብል። جاء بأخبار لا أساس ፋውንዴሽን። لها من الصحة፣ ቤዝ ዘይብሉ ወረምሲ ወይ ድማ ኦተንቲክ ዘይኮነ ወረምሲ። ኣሳስ። ኣብዚኣ ግን ኣሳስ፣ أساس المنزل، أساس المطبخ። ሓረሳ ኣብ ጁምላ እንተ ደኣ ከእትዎ ኮይነ حرس الرجل منزل جاره፣ ገዛ ናይ ጎረቤቱ ሓልዩ ሰብኣይ። حرس الفلاح ሓሪሱ። سار الرجل إلى كذا ትብል፣ إلى البلدة ከይዱ ገይሹ ማለት። سار على الأمر ነቲ ነገር ኣይተቐበሎን፣ ሰውራ ገይሩ ብኡ። سار። الثورة والثورة، الثورة الحدة والغضب، الثورة الثورة. الثمين المليء، الثمين الغالي. سمر، سمر حديث الليل في الصحراء تحت ظل القمر. ثمر، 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 ثمر من أينع، يعني نضج. سلم، سلم من يسلم، سلم، سلم من الحادث. سلم الرجل بمعنى سلم طبعه أو سلم السكين، قل حده. እዚኣ መብዛሕትኡ እዚኣ ሰሊማ ብዙሕ ኣይረኣኽዋን ኣብ ሉቃ ኣንለስ ካብቲ ናይ ቀደም መፅሓፍቲ እንተዘይኮይኑ፣ እዚ ካልእ ግን ኩሉ ዘሎ እዩ። ወሕጂ الخطوة الثانية ክንኣቱ ኢና። التدريب الخامس. التدريب الخامس، أجب من الصورة. ስእሊ ርኢኻ መልሲ ሃብ። ኤግዛምፕል ቀዳማይ ሂቡና ኣሎ። ኣብኡ እንታይ እዩ ዝብል? ماذا يفعل بكر ኢልና፣ ماذا ናይ ሕቶ እዩ። ከምዚ اسم استفهام واسم ما اسم الاستفهام እዩ። ذا ክልቲኡ ናይ ሕቶ እዩ። ماذا እንታይ፣ يفعل بكر እንታይ ይገብር ኣሎ በክር? ኣብዚ ሕጂ ስእሊ ርኢና፣ بكر يقرأ في المصحف الشريف ኢልና። ኣብ ካልእ ሕጂ ክሓተና መልሲ ንሕና ክንህብ ኣለና። ዝተባህሉ ሕጂ ماذا يفعل بكر? እቲ መልሲ ብምንታይ መፂኡ ሕጂ? ماذا يفعل بكر ስለ ዝበለና፣ በክሪ ድማ እቲ ነገር ዝገብር ዘሎ። በክር ቀዳማይ ኣምፂና፣ ንፍዕል ኣየምፀናዮን፣ ንበክር ኣምፂና። እንታይ ብዛዕባ በክር ስለ ዝሓትት ዘሎ፣ በክር ከምዚ ዓይነት ይገብር ኣሎ ስራሕ ንብል ኣለና። በክር ይገብር ኣሎ፣ በክር ኣይበልናን። يقرأ بكر ኣይበልናን እምበር በክር፣ ብበክር ጀሚርና፣ which is مبتدأ፣ ንበቲ ሰብ ጀሚርና። بكر ይገብር ኣሎ ገለገለ። ሕጂ እቲ ፍዕል ብኡ ጀመርናን፣ ገለገለ ኣይበልናን። በክር እዩ ዝገብር ዘሎ። በክር እቲ ስራሕ ዝገብር ዘሎ። በክር مبتدأ ብኡ ጀሚርና። ኣብዚ ሕጂ ماذا يفعل الطبيب? ቀዳማይ እቲ በክር ዘኪርና፣ ዳሕራይ ስርሑ እንታይ ከም ዝገብር ዘሎ ገሊፅና። ኣብዚ ድማ ከምኡ ماذا يفعل الطبيب? እዚ ጠቢብ፣ እዚ ሕሙም እዩ። ماذا يفعل الطبيب? መልሲ መን ክህበኒ ይኽእል ኣብዚ? ከምታ ናይ ቀዳመይቲ ኤግዛምፕል። ماذا يفعل الطبيب? ሕጂ ماذا يفعل الطبيب ኣቡ ዓብዱራሕማን? الطبيب يفحص المريض. الطبيب يفحص المريض. ሸዳ ኣሎ ኣብዚ። الطبيب፣ الطبيب እናሎ ኣብዚ ሸዳ እዩ ዘሎ። الطبيب፣ الطبيب يفحص المريض. أيوة، الطبيب مبتدأ እዩ። يفحص፣ الطبيب يا فا حاء يفحص، يفحص المريض. الطبيب يفحص المريض. ألف لام ميم راء ياء ضاد. المريض. يفحص المريض. ما شاء الله. الطبيب يفحص المريض. እዚኣ ፈትሓ እያ። يفحص፣ እዚኣ ስኩን፣ يف حاء ص المريض። ኣብዚኣ ياء ኣላ። مريضة። ኦኬ። صحيح، جملة سليمة. ماذا يفعل الطبيب؟ الطبيب يفحص المريض. الطبيب مبتدأ، يفحص المريض، المريض فاعل. ماذا يفعل الرجل? ኣብዚ ኸ? ኣነ ክፍትን። تفضل. الرجل الرجل يصلي. الرجل يصلي ويركع. الرجل يركع. ኦኬ፣ يصلي ትመጽእ እያ፣ ግን እቲ ኤግዛክት ኣንሰር يركع፣ لأنه ርኩዕ እዩ ዝገብር ዘሎ። يركع في الصلاة. الرجل يركع في الصلاة. ኦኬ። يركع، يركع في الصلاة. في الصلاة. في الصلاة. الرجل يركع في الصلاة. እዚኣ ኸ? ماذا يفعل المريض? يفعل المريض። እንታይ ይገብር ኣሎ المريض? ኣነ ክፍትን። تفضل. ኦኬ። المريض المريض يأكل المريض يأكل تفاحة. تفاح ድዩ ዝወስድ ዘሎ ወላ? ኣሃ፣ ወይለ፣ دواء። المريض ፈውሲ፣ ሓቅኻ مريض እንዲ። يتناول يتناول الدواء. ወሲድና ነርና እዚኣ ቃል፣ እዚኣ ክድምስሳ እየ። يتناول፣ يا ዳሕራይ تاء፣ يتا ዳሕራይ نون፣ يتناول، يتناول الدواء. ألف لام دال واو، ዳሕራይ ألف، الدواء، ዳሕራይ همزة، الدواء. المريض፣ እዚኣ ፈትሓ። المريض يتناول፣ ياء እናለ ኣብዚ ድማ تاء ኣሎ፣ ክልተ تاء። የተ፣ ኑን፣ የተናወሉ፣ ኣብዚ ድማ የተናወሉ ደዋእ። ኣብዚ ሸዳ ኣሎ፣ ኣደዋእ። المريض يتناول الدواء. ماذا يفعل الطيار؟ يتناول፣ እዚኣ ፍዕል፣ ጁምላ፣ እዚኣ ከሊማ ቅድሚ ሕጂ ወሲድና ነርና። ያ፣ ተ፣ ና፣ የተና፣ ወ፣ ሉ፣ የተናወሉ ኣደዋእ። ኣብዚ ሸዳ ኣሎ፣ ኣደዋእ። ኦኬ፣ ماذا يفعل الطيار؟ ኣነ ክፍተን? تفضل. الطيار ينظر. الطيار. شدة. ينظر. الطيار ينظر. على على لوحة الإعلانات أو على لوحة السفر. لوحة السفر، أوكي. على لوحة السفر. الطيار ينظر على لوحة السفر. ألف، لام، طاء شدة، ياء شدة، الطيا، ድሕሪ ኣሊፍ፣ الطيار ينظر، ياء، نون، ظاء، ينظر على لوحة السفر أو على، ما شاء الله። እዚ ሕጂ ኢጃባ፣ خلاص። እዚ ሕጂ፣ ያኒ፣ እቲ ኮንቨርሴሽን ምግባር ንጅምር ኣለና ማለት እዩ። ማዛ ገለ ክብል እቲ መልሲ ከከም ሕቶ ናቱ። غرباء، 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 غرباء ولغير الله لا نحني الجباه. غرباء وارتضيناها شعارا للحياة. إن تسل عنا فإنا لا نبالي بالطغاة. نحن جند الله دوما، دربنا درب الأباء. كم تذاكرنا زمانا يوم كنا سعداء، في كتاب الله نتلوه صباحا ومساء. كم تذاكرنا.